ኤርትራ በተደጋጋሚነት በወገን ኢትዮጵያ ዝመጽእ ዘሎ ንዓ ዝምልከት መግለጺታት ከምኡድማ ንኣፍደገ ባሕሪ ዝምልከት መግለጺታትን ካልእ ቀዳማይ ሚኒስትር ኢትዮጵያ አብይ አሕመድ ዝሃቦ መግለጽን በዝምልከት በልቆወጹ ክደግመልኩም ዘይተወልዱ ኤርትራውያን ይገዱ ዓዲ ወዓሉ ገልጠምጠም ኣይትበሉ ሓንትን ስልጥንትን ኤርትራ ንኽልተ ጥራያ ተታሒዛ ብሓደራ እቲ ሓደ ስውእ ኣሰሪ ንኾዶ እቲ ካልኣይ መጻእ ወለዶ ኣኸለ ቅበጹ እቲ እውን ቀይሕ ባሕርና ርስና እዩ ዓወት ንሓፋሽ ምዕራብ ትግራይ መሊሱ ካሊ መሊሱ ሰላም ይሕሸንም ሰውያነ ኢሉ ዕረቕ እንድሕር ደልዩ ኦኬ سلام فتواتن كبراتن تخطاتلتنا استكتاتلو ዘለኹም ናይ ጆናስ መርበባ ሓበሬታ ማእኸል ኮይኑ ሎሚ ኣብ ማሕበራዊ ሚድያ ኣዘራርቦ ኮይኖም ዝፀንሑ ጉዳያት ሒዘልኩም ቀሪቡ ኣለኹም ፀንሕተይ ምሳኹም ምዃኑ እንዳሓበርኩ ነዚ ቻነል ሰብስክራይብ ዘይገበርኩም ሰብስክራይብ ብምግባር ከምኡውን ነዚ ቪድዮ ክሳብ መጨረሻ ብምክትታል ላይክ ሼር ክትገብሩ ብትሕትና ይዘኻኸር ክሳብ መወዳእታ ነዚ ትሕሶ ተኸታተልዎ ናይ ሎም ዓመት ትሕሶና ብቐጥታ ትሽበር ሰበር ዜና አምባሳደር አሜሪካ መቀላትዩ በአምባሳደር አሜሪካ ኢትዮጵያ ኤርቪን ማሲንጋ ዝምራሕ ለወዲ ዲፕሎማሲኛ ሰዓት አሜሪካ ሎሚ ሸመልተ ሐምለ መቀላትዮም ትሎ መስፕሬዝዳንት ዶክተር ደብረጽዮን ካሎት አመራሓ በመረኻብ ነቲ ቀጻሊ ዘይምርዳእትን ግጭታትን ደው ንምባል ንምዝታይ ከም ዝመጹ እንመፍላት ኃይሉ ዳግም ናብ ትግራይ ከመለሰው አምባሳደር አሜሪካ ኢትዮጵያ ኤርቪን ማሲንጋ መስመከተል ፕሬዝዳንት ትግራይ ታማኝ ለሰፋ በሉ ኩነታት ተራኺቦም ተዘራሪቦም ኣብ ፈጻጽማ ስምምዕ ሰላም ፕሪቶሪያ ኣብ ትግራይ ደንጸላል ዘሎ ሓደጋ ደርቂ ንምካት ዝገበሩ ቀጻልቲ ሓገዛትን ትልምታትን ከም ተዘራረቡ ተገሊጹ አምባሳደር ማሲንጋ ማእኸል ባዕቢ ተመዛበልቲ ማዕካሪ ማይ ወይኒ ዑደት ዝገብሩ እንትኾን ድሕሪ ውሕዳት መዓልታት ድማ መሊሶም ናብ ትግራይ ከም ዝምለሱውን ተፈሊጡሎ አይን ሳተፍን ይሉ መንግስት ትግራይ ኣብቲ በፌደራል መንግስት ተዳለው ሀገራዊ ምክክር ከንደይ ሳተፍ ቢሮ ጉዳያት ኮሙኒኬሽን ትግራይ አብዶጾ መግለጽ ያፍሊጡ ስርዓት ቀዳማይ ሚኒስትር አብይ አሕመድ ኣብ ልዕሊ ህዝቢ ትግራይ ፈጸሙ ጽንተትን ቁጠባዊ ማሕበራዊ ዕንወትን ከምኡውን ድሕሪ ስምምዕ ፕሪቶሪያ ዘይቋርጽ በደላት በመጥቃስ ትግራይ ካብ መፈለምቱ ኣብ ሰገለለትሉን ተቐባልነት ዘይብሉን መድረኽ ምክክር ከንደይ ሳተፍ ገሊጹ ካብ 8 ሐምለ ጀሚሩ ክካየድ ተወጢኑ ዘሎ ሀገራዊ ምክክር ንፕሮፓጋንዳን መንግስት የተባሉ ተዳለው ናይ ይምሰል መድረኽ እዩ ዝበለት መግለጺ ኣብዚ መድረኽ በስም ትግርኛ ተዛራባይ ሳተፍ ዝኾነ አካል እንታልዩ ንባዕሉን ፓርቲ ብልጽግና ዝውክል እምበር ንህዝብን መንግስት ትግራይ ዝውክል ከም ዝኾነ ቢሮ ጉዳያት ኮሙኒኬሽን ትግራይ ኣብዞ መግለጺ ኣፍሊጡ ተሰውአ ተጋራላይ ትማሊ ህፃን ቆልዓ መምህሩ ዝሃቦ ገዛዕዮም ከይሰርሐ ኣብ መጣልያ ደቁ ገዲኡ ወለዱ ገዲፉ ዝኸደ ኣነ ተሰውአ ወለደይና ንውር ቦታኦም ክምለሱ እዮም ኢሉ ዝኸደ ተጋራላይ ተሰውኡ እዚን ከይመለሰ ኣሽካዕላል ዝኣቶ ሓይሊ አይህልን ሕዚ ንሕና ወናይ ንፈቅድ ሓንቲትያ ህይወት ሓንቲያ ታሪክ ተሰርሕ ኣብ ታሪክ ተስዋ ካብ ጭቃ ዘይወፀው ወላዲ ንድግፎ እምበር ብማንም ወያላ የምፂና እነስሕቃ ኣዶ እነስሕቆ ወላዲ አይህልን ንምንታይ ፈውስ ስሓቅን ጭፍጨፋን ወዱን ጓልን ዝኸፈለ ሓይሊ ስለ ዝኾነ ጽባሕውን ክንቃለሰሉ ጠንኪርና እንኽእል ምዕራብ ትግራይ መሊሱ ካሊ መሊሱ ሰላም ይሕሸንም ሰውያነ ኢሉ ዕረቕ እንድሕር ደልዩ ኦኬ ይተዓረቕ ግን ታይም ዝብሉ ይመስለኩም ምስ ወያነ እንተተዓሪቑ ኣምሓራ ርእሱ ከልዕል እዩ ተዘኮን ተራሪኦም ንሳቶም ዝግምግምዎ ብርግፅ ዝትርጉምዎ ግን ወያነን ብልጽግናን ምዕራብ ትግራይ ብምምላስ ሰሜን ምዕራብ ብምምላስ እንተተዓሪቖም ኣምሓራ ርእሱ ከቕንዕ ዝብል نحنا كان حاسبه بزين خيل من قد زحاسبه اللي تكعله لمن تاي مسيلكم ويانا مريتهم ترخيبو مسام حراز تصالو يبلن نام معراب تقراي يبل نام كالي يبل معراب تقراي بعلن تخوينو سمين معراب بعلن تخوينو مريته بعلن تخوينو مسام حراز تصال يبل تاي زخون نايم حرا وحسبو تاي زخون صوم دو فطيرو أمحراون أنا معراب كوس للك أخالي كوس للك أزول زروان دحر زي بلو صوم ده فطير يزغيل تنا أساس سلام أو زخنة بطل لووزي زخنة نقدر أنت كويس مسيو مقرأ حساب زوج دلو مالتي زي أخواني يوم كل تيم تسمع ميم تايدا نقدر معراب تقرأ حزنا يا خف أنت لنا ويانا نمحران تتصالي ولا أنت تملست ولا فان أوكي نداول أوكي لم ينفع نحزي معراب تقرأ يكمل لسه ولا مين قال بقال الزارب زلقو أنا بعلي حد عبية مرة حنا يفانو أزاري به
حزفانو خمسي تول زلخا خمسي خياتهم قال زو سب كلي ولي نت مريتنا خم انت لما قالوا قال بقال ግን انا ዛሪቤ ሳይ ሐሳብኩም ይለዩ ምንኛኮ ክሌምም ካለን ክሌም እናረጋው ቦታም ካለ እንደርስበታለን አሁን ወያኔና ፋኖ አንድ ላይ ሆነው ቲዲኤፍ እና ፋኖ አንድ ላይ ሆነው የጋራ ጠላት መደምሰስ የአማራ ህዝብና የትግራይ ህዝብ ሊኖር አይችልም ይሄ ጠላት እስካለ ድረስ زحيل زي عب جس مدري عب إثيوبيا السلطان حيزس كعزة حلوه نايم حران ناي تجرين هزو كله يغل ناي إرترا هزوون كله يغل ناي سودان هزوون كله يغل تري ولا لهم نيش سلن فاتها بزرقة ولا غزري إثيوبيا وين كي أنتم تزرقوا عب كم ركز ودقو أو زود قصب كنت سب كي مسلكم بايجوي زينا هنا سلو زخونو دماء قتيلو منا سلو زخونو حرنت استاي سلازلو سمعت سلازلو انت زي كوينو سبيو رغيفو بقات على تليجرام نازر اخمو صفيلو زنايكم روكنا يحزي مبزحتهم ايثيوبيا وين كلت دي اسلي 10 خلت جنبار مالتي سوري 10 خلت ارمي خلت جنبار ياسلي في ايثيوبيا 10 خلت ارمي ياسلي في ايثيوبيا يقول لكم زلو تنايكم روكسو يلو زنا برقي مسلو توسخ يخاب ولغنا اساسات مسز نبر كندو زاكلي سلازي معراق يحشنا يلوم تمليسهم نمحراون يزطعمو عرقي لهم بقى نمحراق يدغفوهم نمحرا بوزي واقعني لخوق خن زي خيل فلطو والله معناته يترف دحزي صمده فطيرنا مس نايم حرافانو የተቀደሙን ጨፍጭፈውና ቆስልና ገና ደም እንዳነ ተዓብዝ ነበረሉ نفانو واقعنا خبل كله بل حاسك حزيلك موقع كأني شعون يجور وانتم مرحتنا استوعي لهم زخور سلزون نيرترا واقعنا خبل كله بل حاسك حزيلك مخادي كأني شو يجور وان مرحتنا استوعي لزخر مرح يزل وعد مخانات ري واتقراي بزي ولا مسمعات دخمتهم او كم زي زبله سمعتها زخونه نجر بسمعته وسينو حدقه خيمص امكل خال عبي استواصو غيرم مرحتنا حكي ايش مالت زي خلوت نقصم نخل ندينا زو قسون بزح لنا اندي ግን አውዚው عبي استواصو يمغير سويلم كيدم تزغونو خون زنبر حسبو ኤርትራ በተደጋጋሚነት በወገን ኢትዮጵያ ዝመጽእ ዘሎ ንዓዝ መልከት መግለጽታት ቆመደማን አፍደገ ባሕረት ዝመልከት መግለጽታትን ካለ ቀዳማይ ሚኒስትር ኢትዮጵያ አብይ አህመድ ዘሃው መግለጽን በዝመልከት መንገዲ ኣብ ሓዳስ ኤርትራ ብዝወጽ ሓተታ ሂባታ ኣብ ዘላ ግብረ መልሲ ነውጽ ፖለቲካ ብልጽግና በዝብል አርእስቲ ሕጂውን ፋሽን በዝመስል ቅዲ ካምፔንድሎም ሰዓት ኣብዘን ዝስዕባ ክልተ ጫፋት እናተላግዐ ምንዋጽ ይቅጽል ኣሎ በመባል ነቲ ሰልፊ ፖተምኪን በመባል ትጽውዕ ሰልፊ ብልጽግና ኣብ ነውጽ ከም ዘሎ ገሊጻ ኣብቲ ኣቕሪባቶ ዘላ ነጥብታት ድማ ልዕላዊ ኣፍደገ ባሕሪ ምርካብ ብዝብል ባዕላዊ ኣምር ንልዕሊ 2 ዓመት ዝቐጸለ ናይ ወራር ኣመትን ምትኾታኹን ወታደራዊ ዓቕሚ ከም ዘለካ ናይ ምርኣይ ገልጠምጠምን ብሓደ ወገን ንነፍስኻ ከም ዝተወጽዐ ግዳይ ውሽጣውን ገዳማውን ውዲታት ኣምሲልካ ምቕራብ በቲ ካልእ ወገን ኣብዚ ሳልስቲ ኣብ ዝተኻየደ ኣኼባ ቤት ምኽሪ ወከልቲ ህዝቢ ህውታታ ቀዳማይ ሚኒስተር ብልጽግና ደጊሞ ኣብዚ ዓውዲ እዚ ተኻይዱ ኣጋኖን ፋልሶ ድራማን ንጎኒ ገዲፍካ حقن ጨብጥን ኣብ ዝኾነ እዋን ዝቕየር ኣይኮነን እቲ ዝሕዝን ዘየድልን ክውገድን ዝኽእል ወጥሪ ናይ ዞባ ሓላፍነት ብዝጎደሎ ፖሊሲ ሰልፊ ብልጽግና እናተናኸሰ ይቕጽል ኣሎ ኢላ ኤርትራ ሰልፊ ብልጽግና ኣብቲ ዞባ ዘምጽኦ ዘሎ ዘይምርግጋእ ብዝምልከት ኣቐሚጣቶ ኣብ ዘላ ነጥብታት ድማ ምስ ሱዳን ዘሎ ጉሉሕ ፍሕፍሕ ከም ሳዕቤን ናይቲ ብልጽግና ብትእዛዝ ገለ ገዳማውያን ሓይልታት ኣብ ቤንሻንጉል ጉሙዝ ኢትዮጵያ ናይ ሓይልታት ቁልጡፍ ደገፍ ወታደራዊ ማዓስከር ብምእንጋድ ውሽጣዊ ጉዳያት ሱዳን ዝግበር ቀጥታውን ሓደገኛን ምትእታው ዝመጸዩ እዚ ጉዳይ እዚ ኩሉ ዝፈልጦ ዝዕለቕለቐ ሓበሬታ ይድሕር ምባል ኣብ ካልኣይ ነጥቢ ቅድሚ ገለ ዓመታት ሰልፊ ብልጽግና ምስ ሶማሊላንድ ብሰላሕታ ዝፈረሙ መዘከር ምርድዳእውን ካልእ ዘይሕጋዊ ሓላፍነት ዝጎደሎ ይድሕር ምባል
ነቲ ዞባ ስግኣቱ ዘልዓለ ጎጎይ ስጉምቲ ነይሩ እውን ኢላ ቀፂላ ሰልፊ ብልጽግና ልኡላዊ ኣፍ ደገ ባሕሪ ብዝብሎ ናይ ባዕሉ ኣምር ንልዕሊ 2 ዓመትን ፈረቓን ብዝኾነ መንገዲ ወደብ ዓሰብን ገማግም ባሕርን ምቁፅጻር ዝብል መርዛም ክልስተኛ ዘመተ ኣንጻር ኤርትራ ከካይድ ምጽንሑ ዝፍለጥ እዩ እንተት ብስምምዕ ፕሪቶርያ ዘይተሓጎሱን ንምፍሻሉ ዝሰርሑን ሓይልታት እናበለ ብቐጻሊ ዝጠቕሶ ጉዳይ ቁሉዕ ተንኮልዩ ብኣመላኻኽታ ኤርትራ ስምምዕ ፕሪቶርያ ውሽጣዊ ጉዳይ ናይ ኢትዮጵያ እዩ መስዋዕት ተኣሲርካ ጌታቸው ረዳ ሕጂ ዝናዘዙ ዘሎ ሰልፊ ብልጽግና ኣዋርሕ ቅድሚ ምፍራም ስምምዕ ፕሪቶርያ ኣንጻር ኤርትራ ከኣልሞ ዝሃቀነ ውዲት ምዝካሮ ኣገዳሲ ኢላ መደምደምታ ድማ ብሒደት ቃላት ንምጥቕላል ህዝብታት ቀርኒ ኣፍሪቃ ብልቢ ዝብህግዎን ዝግብኦምን ዘላቒ ዞባዊ ሰላምን ርግኣትን ንምርግጋጽ ዝካየድ ጻዕሪ ብህቱትን ፋንታዝያውን ፖሊስታት ሰልፊ ብልጽግና የገዳዕ ምህላው ርኡይ ኢላ